ድሕረ ባይታኹም ኣብ ሳዕስዒት ተመክሮኹም ክትነግሩና ደስ ምበለና። ድሕሪ መጀመርታ ኣብዚ ምምፀኢ ብጣዕሚ ፅቡቕ። ሽመይ ቶማስ መስፍን ይበሃል። እዚ ብፃየይ ሳምሶም ኣፈወርቂ። ኣብ ትልሂት ዳርጋ ን15 ዓመት ዝኸውን ሰሪሕናሉ። ዝተፈላለየ ብናይ ሂፕሆፕ፣ ናይ ዘመናውን ባህላውን ብሄራት እውን ስጋብ ሕጂ እውን ኣለና። ሕጂ እንታይ ዓይነት ናይ ብሄራት፣ ብሄረ ትግርኛ፣ ብሄረ ከዓ ናይ ኩናማ ማለት እዩ ሒዝና መፂና ኣለና። ሕውስዋስ ሪሜክስ ማለት እዩ። ኦኬ፣ ብዘመናዊ መልክዕ ከተቕርብዎ ሓሲብኩም ማለት እዩ። ያ። ሕራይ፣ ክንርእየኩም ድሉዋት ኢና። ቴንክ ዩ። ብጣዕሚ ጽቡቕ። እቲ ዘለኩም ዓቕሚ ወይ ከዓ ክእለት ኣብዚ ከተርእዩና ዝጸናሕኩም ብጣዕሚ ጽቡቕ። ኣቀራርባኹም ብጣዕሚ ጽቡቕ። ንመጻኢ እንታይ እዩ ኣነ ዝብል ከምዚ ዓይነት ስራሕ ክትሓስብ ከለኻ መጀመርን መወድእን ክህልዎ እቲ ዝበለጸ ነገር እዩ። ግን ዝቆራረጽ ወይ ከዓ ቁሩጽ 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 ዝብል ክኸውን ነገር የብሉን። እንታይ ደኣ ንሓደ መንገዲ ተጓዒዙ ስርሑ ምስ ወደአ ናብ ካሊእ ዝኸይድ ክኸውን ኣለዎ። ኣብቲ መጀመርያ ከምዚ ቁሩጽ ቁሩጽ ኣቢልኩም ናብቲ ሓደ ክትሰግሩ ከለኹም ግን እቲ መቐረቱ እንዳጠፍአ ይኸይድ። እቲ ቀዳማይ ከይረኣኻስ ናብቲ ሓደ ክትሰግር ከለኻ እቲ ናቱ መቐረት ይጠፍኣካ። ስለዚ ኣብዚ ቁሩብ ጥንቃቐ ክህልወኩም ይግባእ። እዚ ኣቕሪብኩሞ ዘለኹም ነዚ ሕጂ መደብ እኹል እዩ። ቀዳመይቲ ሰኒ ሂበኩም ኣለኹ ኣነ። ካልኣይቲ ሰኒ። ሰለስተ ሰኒ ረኺብኩም ኣለኹም። የቐንየልና። ዝኸበርኩም ተዓዘብትና፣ ውድድር ከመይ ኣሎ? ተላሃይትና ከመይ ኣለዉ? እሞ ንሕጂ ኸኣ ካብዞም ዝጸንሑ ተላሃይቲ ብደገ ኮይኑ ክርእየኒ ጸኒሑ ኣዝዩ ሓያል ተወዳዳሪ ናይ ትልሂት ሒዘልኩም መጺአ ኣለኹ። እስከ ሽምካ ባዕልኻ ኣላልዮ። መን እየ? ትፈልጡና እንዲኹም? መን ኢና? ናሆም ኤርምያስ ደበሳይ ሰንዓፈ ይበሃል። ብሰንዓፈ ስታይል ይፍለጥ። ሰንዓፈ። ሰንዓፈ። በዚኣ እውን ርኢኹማ ተኾንኩም ኣላ ሓንቲ ጽሕፍቲ ሰንዓፈ ትብል። ብምንታይ ጽሒፍካያ እዚኣ ናሆማ? እዚኣ እቲ ቀምቃሚ እንዲ ገይርለይ ፖግባ ሰሪቕኒ ነይሩ እዩ። እዛ ኣቀማቕማ ፌስቡክ ዘርጊሐ ነይረ። ክኸሶ ኢለ እኮ ሓሲበ ግን ዕለት ስለ ዘይነበረኒ ከረኻኽበሉ ኣይከኣልኩን። ከሲረ ተሪፈ። ንፖግባ ክትከሶ? ኦ፣ ከሶ ኢለ እቲ ሰባት ኣብዚ ዓድና ዘለዉ መንእሰያት ግን ይስእሉኻ እሞ ፌስቡክ ዕለት የብሉ ዓመተ ምህረት የብሉ ገብሮ። እምበር ተዝኸርሶ ብውሕዱ ፍርቂ ሚልዮን ምረኸብኩ ነይረ። ተዋሓደስ 100,000ስ ጋር ነብሲ ምረኸብኩ ጋረንቲ። ኦ፣ ደሓን ክንደልዮ ኢና ንፖግባ። ሕጂ ናይ ምንታይ ትልሂት ሒዝካልና መጺኻ? እንታይ ኢኻ ክትስዕስዕ? ሕጂ እቲ ሳዕስዒት ናተይ እንድዩ፣ ብዙሓት ደረፍቲ ሰሪቖምኒ ነይሮም። ዱላ ሰሪቕኒ ነይሩ፣ ኤርምያስ ስኡንዋኖ ዝብል ምርኩስ ሰሪቕኒ፣ ናይ ምርኩስ ስታይል፣ ናይ ብሓቂ ዝኣመነ እንተሎ ከረጋግጽ ይኽእል እዩ። እዚኣ ጓል ከረን ከኣ ሳዕስዒት ሰሪቓትኒ ነይራ። እዚኦም ሰባት ሰሪቖም ነይሮም። ቀንዲ ነዚኦም ንምግላጽ እዩ እቲ ዕላማ። ኦ፣ ሕጂ ትልሂት ናይ ኩሎም ደረፍትና ስታይል ከርእየና እዩ። ሞናሆማ፣ ጽቡቕ ዕድል። ኣጆኻ። ከምዚ ዓይነት ሳዕሲዕ ተራእዩ ኣይፈልጥን እዩ። ናሆማ ከመይ ሳዕሲዕካ? እዋ፣ እዚ ፕሮቫ ኣይገበርኩሉን። ማለት ኣነሲ ብሳዕስዒት ንማይክል ጃክሰን ደቂ ሓፍቱ ምሃርክዎም፣ ግን ልምድ ኣይገብረሉን እየ፣ ኣብቲ ግዜ ኣይጸቅጥ። እሞ ኣብ ደንደን ስፖርት ክለብ ቤላ ስፖርት መስራሕካ እዮም ነይርካ፣ ከመይ ይመስለካ ኣብኡ ክንቆጽረካ? እዎ፣ ወላ መንጉዳ እውን መስራሕክዎም። ኣፎም በፍንጮም መውጻእክዋ። ኦ፣ እስከ በሉ ደያኑ፣ ፍርዲ ሃቡና። ናሆም፣ እዛ ሳዕስዒት እንታይ እያ ትበሃል ምነገርካና ዶ? እዎ፣ ጽቡቕ። እዚኣ ሰንዓፈ ስታይል፣ ብዙሓት ሳዕስዓት እንድዮም ሰሪቖማ። እዎ። ሰንዓፈ ስታይል። ሕጂ ሲ ኣነ ከም ዝረኣኹኻ ማለት እዩ፣ ዋላ ነቶም ሰሪቖምኒ ትብሎም ደረፍቲ ሲ ንዕኦም ዝመሳሰል ሳዕስዒት እውን ኣይረኣኹን። ኣሎ፣ እንታይ ድዩ? እቲ ብዙሕ እንዲ እቲ ሳዕስዒት፣ ሕጂ እዚኣ ክትክእላ ምስቲ ቢት ምስቲ ከበሮ ህርመት ክትኣቱ ብዙሕ ግዜ የድሊ። ግን እንታይ እዩ ሰሪቖምኒ ዝብሎ ዝኣብዮም ኣሎ። ሓደ ክልተ ይመጽእ ኣሎን ካብ ባሕሪ ብጭልፋ። ንዕኦም ሰሪቖምኒ ኢለዮ። ሰንዓፈ፣ ኣነስ ኣይጸላእኩኻን። ሞራል፣ ሞራል። ኣነስ ኣይጸላእኩዎን፣ ምኽንያቱ፣ እቲ ክትሰርሖ ዝጸናሕካ ብጣዕሚ ጽቡቕ፣ ንዓይ ተመቺኡኒ፣ ደስ ኢሉኒ። ቁሩብ ግን ፍያቶ ጎዲልካ። እዚ ኩሉ ማራቶን እንዳጎየኻስ ነዛ ናይ 3 ደቂቕ ሳዕስዒትሲ ደኺምካ። ታሽሙ፣ ለንቅነ ኣብ ትሬን ኣይቀናን፣ ኣዕሪፍና ኢና ቀኒና። ብዙሕ ኔርናስ ሚዛን ከኣ ወሲኽና፣ ሃለኽለኽ ክንብል ታሽሙ ኮይንና። ፍያቶ ጠፊኡ። ኣረ፣ ካስ። ብሓቂ እዚ ናትካ ኣክሮባቲክ ዳንስ እዩ። እቲኣ ስቴጅና ግን ለኪምካያ ኔርካ፣ ኣፍሪስካያ ኔርካ። ሕጂ ክትሰርሕ ከለኻ ድሕነት ክትሓስብ ኣለካ። ኣገዳሲ እዩ ድሕነት። ሕራይ፣ እዚ ዘቕረብካዮ ግን ቁሩብ ምድብ ዘለዎ ሳዕስዒት ሒዝካ እንተመጺኻ ናይ ምስዕሳዕ ዓቕምን ክእለትን ስለ ዘለካ ቀዳመይቲ ሰኒ ሂበካ ኣለኹ ኣነ። Thank you። ኣነ እውን ንመጻኢ ጥዑይ ሳዕስዒት ሒዝካ ክትመጽእ፣ ምሽ ኣክሮባት ስቕ ኢልካ ፈንጠርጠር ሳዕስዒት ሰኒ ሂበካ ኣለኹ። ዋ፣ የቐንየለይ። ሄርሞን። ሰለስተ ሰኒ ረኺብካ ኣለኻ። የቐንየለይ። እንኳዕ ሓጎሰካ ናሆማ። ኣብ ካልኣይ መድረኽ ሕጂ ከመይ ኢኻ ሒዝካልና ክትመጽእ? ኣብ ካልኣይ መድረኽ በቃ ፍልይ ዝበለ ንተዓዘብትስ በቃ ከምዚ ኣብ ሕልሚ ድዩ ዋላ ኣብ ኣንሶላ ከም ዘለዉ ማለት ሲ ከምዚ ፍልይ ዝበለ ጣቕዒት እባ። ጣቕዒት ናሆም። ቴንክ ዩ ናሆም፣ የቐንየልና። በቃ ንኽድ። ሕራይ እምበኣር ናይ ሎሚ ውድድር ትልሂት ኣብዚ ተዛዚሙ ኣሎ። ሕጂ ድማ ናብቲ ካልኣይ ውድድር ኢና ክንኣቱ። ውድድር ምልከት ያታዊ መሳርሒ ሙዚቃ እዩ። በሉ ሰናይ ምክትታል። ሰላም፣ እንቋዕ ደሓን መጻኻ። እንቋዕ ደሓን ጸናሕኹም። ሽም? ሄኖክ ፍጹም እበሃል። ሄኖክ፣ ብክራር ኢኻ ክትወዳደር መጺኻ ዘለኻ። ክንደይ ዝኣክል ግዜ ተጻዊትካ ክራር? ናይ ክራር ዳርጋ ኣብ ከብዲ ኣደይ ከለኹ ምባል ይሓይሽ። ወዲ 4 ዓመት ገለ ከለኹ ዝጻወታ ነይረ። እንታይ ቀሪብካ ኣለኻ ንውድድር ዝኸውን? ብዓቕመይሲ ማለት ቀሪበ ኣለኹ ዳርጋ። ኣብቲ ስራሕ ንሪኦ ዶ? ኣብ ስራሕ ንሪኦ። ኣብ ስራሕ ንሪኦ። ጽቡቕ። ስምዓና። ጽቡቕ ሄኖክ፣ ጽቡቕ። ማለትሲ ምልከት ከም ዘለካ ኣብታ መሳርሒት ሙዚቃ ኩላህና ተዓዚብና ኢና። ሕጂ ብዙሕ ዘረባ ከየብዛሕኩ፣ ንዝመጽእ እንታይ ክትገብር ትኽእል ንእሽቶ ማዕዳ ክህበካ ምደለኹ። ሓደ፣ እቲ ኩሉ ነገር ዘለካ ብሓንሳእ ጀሚርካ ክሳዕ ትውድኦ ኣሰልቻዊ ክኸውን ይኽእል እዩ እቲ ኣካይዳ። ሶ፣ እትሓብኦ ነገራት ክህልወካ ጽቡቕ እዩ። ንኣብነት ከበሮ ጸኒሑ ክመጽእ ይኽእል ከም ሓሳብ እዩ። እቲ ናይ የማናይ ኢድ ምህራም ምስ ጸጋማይ ኢድ እቲ ንቡር ኣተሃራርማ ናይ ክራር ብኡ ክትጅምር ትኽእል። ደሓር ኣብቲ ከበሮ ክትኣቱ ትኽእል፣ ደሓር ኣብ ኢምፕሮቫይዜሽን ክትኣቱ ትኽእል። ነገራትሲ ኣብ ሓንቲ ስራሕ፣ እታ ዜማ ተደጋጋማይትን ሓንትን ኣካይዳ ካብ ትኸውን፣ ለውጥታት እንዳገበርካ፣ ብዝሕል ዝበለ ጀሚርካ፣ ደሓር እንዳረሰንካ፣ ነቲ ሰብ ሳርፕራይዝ ነገራት እንድሕር ኣምጺኻሉ፣ እቲ መሳጥነት ዝያዳ ምሰርሐ። ኣብቲ ናይ ዓውታን ቀስታን ናይ ዳይናሚክስ ስራሕ፣ ውዱእ ስራሕ ሒዝካ እንዲኻ ትመጽእ ዘለኻ። ስለዚ ኣብ ዝቕጽል መድረኻት ኣብቲ ናይ ዓውታን ቀስታን ዳይናሚክስ፣ ምኽንያቱ ብኢድካ በዚ የማናይ ኢድካ ናይ ከበሮ ህርሚት ትሃርም ኣለኻ፣ በቲ ጸጋማይ ከኣ ስልክታት ትጻወት ስለ ዘለኻ፣ ኣብኡ ብዙሕ ክትዓጸፈሉ ትኽእል ነገራት ኣለካ። ስለዚ ኣብ ዳይናሚክስ ዓቲብካ ክትሰርሕ ደስ ምበለኒ ነይሩ። ምናልባት ትጻወት ከለኻ እታን ስልኪ ኣብ መንጎ ትትንክፍ ኣይነበርካን። ኣብ መንጎ ትሃርሞ ነርካ፣ ጽባቐ ምሃለዎ ነይሩ። ካልእ እንታይ እዩ፣ ንኣብነት እታ ትሓትት ዘላ ትጽግመካ እንተላ፣ ንኣብነት ኣብ ገሊኡ ቤዝ ክትሃርም ክትዓም እንተኾይንካ፣ ክትሕጽራ ትኽእል ኢኻ። እታ ፒክ ኣፕ ዘላታ ኣብቲ ኣከባቢ ክተቕርባ ትኽእል ኢኻ። ሕጂ ንቐጻሊ እንታይ ክትገብር ትኽእል ክትሓስበላ፣ ዝያዳ ክትዕብያ ይምነ። ሕራይ ውሳነ ክኣቱ። ቀዳመይቲ ሰኒ። ካልኣይቲ ርግጸኛ ሰኒ። ኣብ ካልኣይ መድረኽ ንራኸበና ሰለስተ ሰኒ። ክቡራት ተዓዘብትና፣ እዚ ካብ ዞባ ማእከል ዝካየድ ዘሎ ውድድር ሽንግርዋ ኣካዳሚ፣ ከምዚ ትሪእዎ ጽናሕኩም፣ ድሮ ክልተ ውድድር ኣፋኒናልና። ዝቕጽል ውድድር ደርፊ እዩ። ደረፍቲ ዞባ ማእከል ከም ዝተዓዘብናዮም ኣቐዲምና ኣዝዮም ብርቱዓት ተወዳደርቲ እዮም ነይሮም። ሕጂ እውን ካብኦም ዘይሰንፉ ኣዝዮም ኣዝዮም ብሉጻት ተወዳደርቲ ተዳልዮም ኣለዉ። ከመይ ክኸውን እዩ እቲ ፍርዲ ሓቢርና ክንከታተሎ ኢና። ደጊመ ሰናይ ምክትታል ይግበረልኩም። ደሓን ዶ ውዒልካ? ጽቡቕ። እንኳዕ ደሓን መጻኻ። እንኳዕ ደሓን ጸናሕኩም። ሽምካ መን እዩ? ኣካሉ ገብራይ። ካበየናይ ንኡስ ዞባ ኢኻ ኣካሉ? ንኡስ ዞባ ቲራቮሎ። ቲራቮሎ። እንታይ እያ እታ ትወዳደረላ ደርፊ? ናይ ሕደጎ ገብረመድህን። ጅምር ትኽእል ኢኻ። ብሒተ ኮፍ ኢለ ኣብቲ ደንደስ ሩባ ንዓኺ ክጽበ ሓቒፈ ዕምባባ ጽልግልግ እንዲሉ እታ ጸሓይ ዓሪባ ቀሲነ ክሓድር ፍቕረይ ንዕንባ። ኣቲ ናይ ደሓን ድዩ እንታይ ረኺቡኪ ባዕሉ የጸብቆ ደሓን ይግበረልኪ። ኣነስ ተረቢጸ ጸቢቡኒ ዓቕለይ ንስኺ ዘይብሉ ኣበይ ክወግሓለይ ወይ ወለላይ ትቕልቀልኒ እንዶ ወይ ዘለላየ ተዳሃየኒ እንዶ ጽልግልግ እንዲሉ እታ ጸሓይ ዓሪባ ቀሲነ ክሓድር ፍቕረይ ንዕንባ ንበይነይ ኮፍ ኢለ ኣብቲ ደንደስ ሩባ ንዓኺ ክጽበ ሓቒፈ ዕምባባ ጽልግልግ እንዲሉ እታ ጸሓይ ዓሪባ ቀሲነ ክድቅስ ፍቕረይ ንዕንባ ዕምባባ ሓቒፈ ናተጸበኽዋ ምስላ ሃሲሱኒ እንታይ ረኺብዋ ኣብ ስግራ ማዕድየ የቋምት ንምስላ ፍቕረይ ዶንግያትኒ እኳ ዘይኣመላ ወይ ወለላየ ትቕልቀልኒ እንዶ ወይ ዘለላየ ትዳሃየኒ እንዶ ጽልግልግ እንዲሉ እታ ጸሓይ ዓሪባ ቀሲነ ክሓድር ፍቕረይ ንዕንባ። ኣካሉ፣ ማለት ክትደርፍ ትኽእል ኢኻ፣ እቲ ድምፂ ኣሎ። እንታይ ክሓተካ ይደሊ፣ ከመይ ኣጽኒዕካያ እዛ ደርፊ ከተጽንዓ ከለኻ? ንእሽተይ ኣለና ማለትሲ፣ ብኸመይ ኣጽኒዕካያ እቲ ዜማ? ዜማ ካብ ሞባይል፣ ኣብ ሞባይል ረኺበያ። ሰብ እንዳሰማዕካ? እዎ፣ ደስ ምስ በለትኒ ኸዓ ንዓ ሒዘያ። ምስ ድምጽኻ ከ ትኸይድ ዶ? ከምቲ ዝድለ ኣንጸባሪቕካያ ዲኻ ድምጽኻ በዛ ደርፊ እዚኣ? እዎ፣ ኢለ ይሓስብ። ከምኡ ኢልካ ትሓስብ። ጽቡቕ፣ ደሓን፣ እንታይ መሲልካ ሕጂ ተደጋጋማይ ሓደ ዓይነት ኣሰልቻዊ እንድዩ ዝካይዳ ዘሎ። ይሕደጎ ክደርፋ ከሎ ናቱ ቅዲ ኣለዎ፣ ናቱ ኣካይዳ ኣለዎ። ጥዕምቲ ኣብኡ ናብ ውድድር ሒዝካያ ክትመጽእ ከለኻ እንታይ ለውጥታት ገይረ ከም ተዕውተኒ ክገብራ ክኽእል ኣለኒ፣ ምስ ነብሰይ ብኸመይ ክኣስራ ኣለኒ ዝብል ነገራት ክትሓስበሉ ግባእ። ስለዚ እቲ ድምጺ ጽቡቕ ኣሎ። እቲ ለውጥታት ዘይምህላው፣ ቅላጸታት ዘይምህላው ቁሩብ ኣሰልቻዊ ገብሮ ነቲ ኣካይዳ። ኣነ ሕጽር ዝበለት ካልኣይቲ ክህበካ ዕድል። ካልእ ደርፊ ኣለካ? ዘይሻቐል ከይመስለኪ ሃለዋትክስ ይሓትት እየ ጽብቕተይ ጽቡቕ ኣላ ጥዒምዋ ይብሉን እሞ ይፈርህ ብውሽጠይ። ዘይሻቐል ከይመስለኪ ሃለዋትክስ ይሓትት እየ ጽብቕተይ ጽቡቕ ኣላ ጥዒምዋ ይብሉን እሞ ይፈርህ ብውሽጠይ። ሕራይ፣ ይቕሬታ ኮሊፈካ። እቲ ክትደርፍ ትኽእል ኢኻ። ሕጂ ጸገማት ዝረኣኽወን ርኡይ ጸገም ናይ ቅኒት ምሕላው ኣሎ። ልክዕ እቲ ቅኒት ትሕልዎ ኣለኻን ናይ ግዜኻ ካብ ግዜኻ ትወጽእ ኣለኻ። ሰኔን ዘለዋ። ስለዚ ናይ ሰለስቴና ይፋል። ሽመይ ኤፍሬም ሃይለ እበሃል፣ ካብ ዞባ ማእከል። ናይ መን እያ እታ ዜማ ኣቕሪብካያ ዘለኻ? እታ ደርፊ ናይ ዳዊት ሽላን ኣይተሻቕልኒ እያ ትብል። ሕራይ፣ ጀምር። ኣይተሻቕልኒ ደሃይ ክጠፊኡኒ፣ ኣይተሻቕልኒ ደሃይ ክጠፊኡኒ፣ ፍቕረይ ዓንዲ ናተይ ኣለኹ በልኒ። ዑፈይ ብረሪ ብረሪ ዑፈይ፣ ባሕሪ ስገሪ ሒዝኪ ልኡኽተይ፣ ሓፍቲ ኣላትኒ ሓፍቲ ናይ በይነይ፣ ተረኺብክያ ሰላም በልለይ፣ ይናፍቕ ኣሎ ኢልኪ ንገርለይ። ብዙሕ ሓሳባት ኣብ ውሽጢ ልበይ፣ ንኽትፈልጥለይ ኢለ ክትርድለይ፣ ወይስ ብሓቂ ናይ ናፍቖተይ እጽሕፎ ኣለኹ ኣብዛ ኣሰታሪተይ፣ ዝኸይድ ተሎ ክማልአለይ። ኣለካ ክትደርፍ ትኽእል ኢኻ፣ ተውህቦ ኣሎ። ንዓይ ግን እታ ጸገም ሓንቲ ኮይና፣ ለውጢ ዘለዎ ካብ ሓንቲ ሰንተንስ ናብ ሓንቲ ሰንተንስ ወይ ካብ ሓንቲ ቨርስ ናብ ሓንቲ ቨርስ ክትከይድ ከለኻ ኣብኡ ለውጥታት ክትገብረሉ ክተመቓቕሮ ዝያዳ ይለዋባካ ማለት እዩ። እሱ ጥራሕ ተዘይጎዲሉ ደሓን እቲ ጎደሎ። ኤፍሬም፣ ካልእ እስከ ደርፊ ቁሩብ መፈተሺ ዝኸውን ካልእ ደርፊ ትፈልጦ እንተለካ። ሁራ ክሰደልካ ብቕርኒብ ስኢላ ኣብ ማዕዶን እንከላ ክምስ እንተ ደኣኒላ ፍቕራ ሰሊቡኒ እዛ ወይኒ ዘለላ ኣነስ ተኻኢለ ንሳ እሞ እንድዕላ ኣነስ ተኻኢለ ንሳ እሞ እንድዕላ። ኣብቲ ላዕሊ ንቑጽ ይኸውን ኣሎ እቲ ኣካይዳ። እቲ ጸገም ከኣ ከም ዝመስለኒ ኣነ ናይቲ ቫወልስ ንብሎም ከም በዓል ኣ፣ ኡ፣ ኦ ኣሰዃኹዓ ኣብ ልክዕ ቦታ ምእታዎም ንሳቶም ክሕግዙኻ ክእሉ እዮም። ስለዚ እንዳፈተንካ ንዖም ኣዋዕቲብካ ስራሕ ሰንያ ናተይ ውሳነ። ናተይ እውን ካልኣይቲ ሰኒ ረኺብካ ኣለኻ። ሳልሰይቲ ሰኒ። መኮንን ኣበበ፣ እወ ንፋለጥ ኢና ቅድሚ ሕጂ። እወ፣ እወ፣ እወ። ብዙሕ ለውጢ ጌርካ መጺኻ ክትከውን ተስፋ ንገብር። እወ፣ ኣነ እውን ይብል፣ ምናልባት ናይ መዓልቲ ጉዳይ ከኣ ደሓን። መዓልቲስ ዋላ ሓንቲ እንድሕር ተዳሊኻ፣ እዛ መዓልቲ ዋላ ሓንቲ ትገብሮ የብላን። ኣነስ ተዳልየ እየ ድብል። ከምኡ በል። ናይ መን ደርፊ ኢኻ ከተቕርበልና? ናይ ሃይለ ገብሩ። ናይ ሃይለ ገብሩ። እንታይ ትብል እያ? እዛ ካብ ትኸዲ ትሒዘ። ካብ ትኸዲ ትሒዘ። ሕራይ፣ ጽቡቕ ዕድል መኮንን። ካብ ትኸዲ ትሒዘ ክሳብ ሎሚ ዕለት ጣዕሙ ጠፊእኒስ ናይ ናብራ መቓረት የሕልፎን ኣለኹ መዓልቲ ከም ዓመት ናይ ደቂቕ ዕርፍትስ ዘይብሉ ቅሳነት። ከመለኺ ኮኾብ የዒንተይ ነዊሕ ግዜ ኮይኑ ደሃይ ኣጥፊእኪ ስንፍላል ጌርክዮ ተሻቒሉ ልበይ። ናይ ብሓቂ ድዩ ጨኪኑ ልብኺ ናይ ነዊሕ ፍቕርናስ ደርቢኽዮ ኸድኪ። ኣእምሮይ ክርብሽ ክሓትት ሃለዋትኪ ናይ ደቂቕ ዕርፍቲ ንዓይ ንሪእኪ ከመለኺ ኮኾብ የዒንተይ ነዊሕ ግዜ ኮይኑ ደሃይ ኣጥፊእኪ ስንፍላል ጌርክዮ ተሻቒ ልበይ። ሕጂ ናተይ ተኺለ ክዛረበካ እቲ ቅዲ ናትካ ኣይኮነን። ኣይምልከተካን እዩ እቲ ቅዲ። በዛ ሕጂ ዘቕረብካ ይፋለ ናተይ። ናተይ እውን ይፋል። ሳልሰይቲ ይፋል፣ ሰለስተ ይፋል፣ እዚ ውሳነ። እንኳዕ ደሓን መጻኻ። እንኳዕ ደሓን ጸናሕኩም። ሽምካ? ሄኖክ ሰሎሞን። እንታይ እያ እታ መወዳደሪት ደርፍኻ? ናይ ኣሌክስ ካሕሳይ ዝያዳይ። ዝያዳይ። ሕራይ። ጅምር ትኽእል ኢኻ ኢና። ምፍልላይ ወይ ናፍቖት ኮይኑንሎ ዓንዴል ዕረ ደሃይ ዝነግር የለን ሓደ እኳ ናትኪ ወረ ኣሞራዶ ሽላ ኮይነ ክመጸኪ ነፊረ ምፍልላይ ወይ ናፍቖት ኮይኑንሎ ዓንዴል ዕረ ደሃይ ዝነግር የለን ሓደ እኳ ናትኪ ወረ ኣማሪረ ኣነስ ኣማሪረ ኣማሪረ ሎምስ ኣማሪረ ህይወተይ ምሳኺ ኣሕሊፋቶ ሕጅሲ ናብራ ኣይኮነን ዘላቶ ዝያዳይ ዘኪረዩ ፍረ ናይ ዓሚ ይምለስ ዶ ሎሚ ህይወተይ ምሳኺ ኣሕሊፋቶ ሕጅሲ ናብራ ኣይኮነን ዘላቶ ዝያዳይ ዘኪረዩ ፍረ ናይ ዓሚ ይምለስ ዶ ሎሚ። እወ፣ ሕጂ እንታይ ድዩ? ኣነ እንታይ ኣለካ እንድዩ ድምፂ ዝያዳ ኮንቪንስ ክትገብረና እስኪ ሓንቲ ሕፅር ኣቢልካ። ኩሉ ቢርኪ እዩ ኢለኪ እንድየ ገና ኩሉ ብእዋኑ እምቢታኽስ የፍቅሮ እንድየ ውሳነኺ ብምዃኑ ምስ ዝፈተኽዮ ኣፍቃሪ ኣብ ጎደናታት ክዞሪ ፍሽኽታኺ ኣይትንፈግለይ ክንዲ ሕቑፊ ክንዲ ፍቕሪ እቲ ትማል ዘይተርፈኒ ዝናበረሉ ጽላለ ናብራ ዕብዳን ስኽእሎ እየ ዘምሰለኒ መሲለ። ኣብ ውሳነ ክኣቱ ዕድል ክረክብ ኣለዎ። እዚ ቆልዓ እዚ ዝመጽእ ዘሎ ተኣምር ከርእየና እዩ። ሰኒ። ሰኒ። ብሰንከልከል ሰኒ። እንኳዕ ደሓን መጻኺ። እንኳዕ ደሓን ጸናሕኩም። መን እዩ ሽምኪ? ደብረ ሲና መሓመድ። ደብረ ሲና መሓመድ። ሕራይ ደብረ ሲና፣ ናይ መን ደርፊ ክተስምዐና ሕጂ? ናይ ኣበባ ሃይለ ኣብ ሳሕል ተደረፈት ትረኣየኒ ገምገም ሩባ እያ ትብል። ትረኣየኒ ገምገም ሩባ። ሕራይ ጽቡቕ። ክጅምር ትኽእል ኢኺ። ትረኣየኒ ገምገም ሩባ ቦቒላ ዕምበባ ትረኣየኒ ከብቲ ዓዲ ተጎልቢባ ሰቲ ብረይ ሰለል ኣልያትኒ ከም ዘይሓለፍ ናተይ ለላ ወይኖ ኩሉ ወይኖ ልበይ ተኣገበላ ተራእይኒ ኣብቲ ሕልመይ ተራኺብና ከም ቀደማ ተዃሒላ ተኣገዛና ዝዓበኹላ ቤተይ ዘዕበዩኒ ወለደይ መበቆል ናይ ስደተይ ትዝታ ቤት ትምህርተይ ምስ ዝፈትዎም የሕዋተይ ኣውላደይ መሓዙተይ ስእሎም ኣየትረፍክዎን። ኣቦታተይ ኣሕዋተይ ጉዳይ ሃገር ኮይኑ እምበር፣ በረኻ ዶ ንሕና ንምነዮ ጸላኢ ፈላለዮ። ጉዳይ ሃገር ኮይኑ እምበር፣ በረኻ ዶ ንሕና ንምነዮ ጸላኢ ፈላለዮ። ጉዳይ ሃገር ኮይኑ እምበር፣ ንኹናት ዶ ንሕና ንምነዮ ጸላኢ ፈል ደብረሲና፣ ካልእ ደርፍኒ ኣለኪ ትፈልጥዮ? ከም ጨርቂ በልዩ ትሕስም እዋን፣ ተፈላሊና ኣይተረፍናን፣ ተወሊዓ ባና ብርሃን። ከም ጨርቂ በልዩ ትሕስም እዋን፣ ተፈላሊና ኣይተረፍናን፣ ተወሊዓ ባና ብርሃን። ብንእስነተይ ከይደ ተፈለየኪ ሃገረይ ኢለ ቤተይ ካባኺ። ተገዲደ እምበር ደላይ ፈለዮ ንበረኻ ዶ ኣነ ተመነዮ ህይወተይ ከወፍዮ። ጽቡቕ እንዲ እቲ ተውህቦ፣ እቲ ነንእሽተይ ካብቲ ተውህቦኺ ኣስሚዕኽና ኣለኺ። ዝኾነ ኮይኑ ግን ብዙሕ ምድላዋት ከድልየኪ እዩ፣ ልምምዳት ከድልየኪ እዩ። እቲ ድምፅኺ ክበስል ክኽእል ኣለዎ። እቲ ተውህቦ ኣሎ፣ ግን ከመይ ጌርካ እቲ ተውህቦኻ ተንጸባርቆ እዩ እቲ ውድድር ዝበሃል። ስለዚ ሕጂ ቀዳይ ነገር እቲ ግጥሚ ብግቡእ ክተጽንዕዮ ኣለኪ። እቲ ትለማመድሉ ናይ ጎረረኺ ዓቐን ብግቡእ ክትፈልጥዮ ኣለኪ። ብድሕሪኡ ኣየናይ ደርፊ ምሳኺ ዝኸይድ ፈሊጥኪ፣ ከም ዝርእየኪ ዘለኹ ናይ ኣበባ ቲፎዞ ኢኺ ትመስሊ። ክልተ ናይ ኣበባ ደርፊ ኣቕሪብኪ ኣለኺ። ዝኾነ ኮይኑ ምሳኺ ይኸይድ ተኾይኑ እሱ ጽቡቕ፣ ግን ብብዝሒ ልምምድ ክትገብሪ ክትክእሊ ኣለኪ። ቀዳመይቲ ሰኒ። ካልኣይቲ ሰኒ። ተድልየኪ ድያ እዛ ናተይ ዋላ ኣይተድልየክን እያ? ንዓይ ሓጋዚ ስለ ዝኾነት ተድልየኒ እያ ድብል። እተን ዝበልናኪ ርእይቶታት ድሕሪ ተጠቒምክለን ክትዕወቲ ኢኺ። ሳልሰይቲ ሰኒ ሂበኪ ኣለኹ። ሄርሞን። ኣቤት። እንኳዕ ደሓን መጻኻ። እንኳዕ ብደሓን ጸናሕኩም። ናይ መን ደርፊ ኢኻ ክትደርፍ? ናይ የማነ ባርያ። እንታይ እያ ትብል? ብቦኽሪ ዓይኒ ንኺዳ እምበር ትራክ ስለ ዝነበረስ። ቦኽሪ ዓይነይ ዶ ንበላ? ቦኽሪ ዓይነይ። ኣራይ ሄርሞን፣ ክትጅምር ትኽእል ኢኻ፣ ጽቡቕ ዕድል። ቦኽሪ ዓይነይ ልበይ ዓዳ ኣጸናንዕኒ ንዕግዳ። ቦኽሪ ዓይነይ ልበይ ዓዳ ኣጸናንዕኒ ንዕግዳ። ቀደሙ እንተኾነ ጸገማት ኣጓኒፉኒ፣ ድኻምኪ ጸብጸብክን ተሓባቢርክኒ። ኣይርስዖን እየ ኣነ ኩሉ እቲ ዝገበርክዮ፣ ሓወልቲ ገይረ ኣብ ልበይ ኣንቢረዮ። ስለዚ ኸኣየ ሎሚ እውን ተኾነ ንዓኺ ዝመረጽኩ ኣነ በይነይ ኮይነ። ዝሓለፈ ጥዑም ዘይርሳዕ ዛንታ፣ ዝመቀረ ህይወት ናይ ፍቕሪ መባእታ። እምቧእ፣ ንስኻ ደኣ ሓሪፍ እንዲኻ። ሄርሞን፣ መቸም ክሳብ ሕጂ ደሓን ኢኻ ዘለኻ። ማለትሲ፣ ቀዳማይ ዝፈተኽዎ እቲ ቴምፖ ልክዕ ኣብ ቦትኡ ክትኣቱ ብምጽናሕኻ ኣብዚኣ ናይ ብሓቂ ኢኻ ገሪምካኒ። ካልኣይ ድምጽኻ ብዙሕ ኣይኮነን፣ ንኣሽቱ ኣብቲ መወዳእታ ክትዛዝም ከለኻ ቁሩብ ካብ ቅኒት ናይ ምውጻእ ዝንባለ ርእየልካ ኣለኹ። ግን ድምጽኻ ኣዝዩ ሓያል እዩ። እንተ ደኣ ሰሪሕካሉ ሓያል ጥዑም ድምጺ ኣለካ። የቐንየለይ። ንሱ እዩ ሄርሞን። ኣነ ዘረባ ይድገምኒ፣ ግን እቲ ዘማች ዝበሎ ኣተሓሕዛ ግዜኻ፣ እቲ ኩለንትናኻሲ ኣፍልጦ ጥራሕ ዘይኮነ ተውህቦ ናይ ሙዚቃ ውሽጥኻ ከም ዘሎ ርዱእ እዩ። ንሱ ኸኣ ኣዝዩ ኣገዳሲ እዩ። ጎረሮ ሒዝካ እዚ ኩሉ ተውህቦታት እንድሕር ዘይብልካ ትርጉም የብሉን። ኣብቲ ድምጺ እንድሕር ኬድና ኸኣ ንቕጽ ዝብል እንድዩ ዘሎ እቲ ድምጽኻ፣ ብፕሬሸር ብጸቕጢ ዘይኮነሲ ብሜላ ክትጥቀመሉ ክትፍትን ክትክእል ኣለካ ኣብ ዝመጽእ። እንተዘይኮይኑ ብቲ ኣተኣላልያ እውን ሕማቕ ኣይኮነን። ኣነ ደሓን ነዚ መድረኽ እዚ እኹል እዩ ዝብል ኣረኣእያ ኣለኒ። የቐንየለይ። ቀዳመይቲ ሓፋስ ሰኒ። ካልኣይቲ ሰኒ። ሕጂ ሄርሞን ኣብ ካልኣይ መድረኽ ካብዚ ዝማዕበለ ክጽበየካ እየ። ሰለስተ ሰኒ። የቐንየለይ፣ የቐንየለይ፣ የቐንየለይ ብልቢ እናመስገንኩ። ሽመይ ናሆም ገብረመስቀል ይበሃል። ዝቕመጠሉ ኣስመራ ቲራቮሎ ማለት እዩ። ሕራይ ናሆም፣ ናይ መን ደርፊ ኢኻ ተስምዓና? ናይ ነፍስሄር የማነ ባርያ ከመለኺ ትብል። ሕራይ ክትቅጽል ትኽእል ኢኻ። ከመለኺ ዝናፍቐኪ ፍቕረይ፣ ኣበለኺ ዝናፍቐኪ ፍቕረይ፣ እኽሊ ማይ ኣብዩኒ ምስ ተረፍኩ ንበይነይ፣ ኣይወግሕን ኢሉኒ ጸቢቡኒ ዓቕለይ። መሬት ንርስ ኢላ ክትወግሕ ክጽበ፣ ኣሕሊፈዮ ጸልማት ሓሳብ ተጎልቢበ። መሬት ንርስ ኢላ ክትወግሕ ክጽበ፣ ኣሕሊፈዮ በይነይ ሓሳብ ተጎልቢበ። መዓልታት ነዊሑኒ ክጽብጽብ ብሓደ፣ ይሓልፈለይ ተበልኩ መሊሱ ዝገደደ፣ መሊሱ ዝገደደ። እቲ ድምጽኻ፣ እቲ ዘቕረብካዮ ደሓን ዝጽላእ ኣይኮነን፣ ግን እቲ ዝተባህለ ንዘይምድጋም ናይ ተመክሮ፣ ናይ ልምምዳት ዋሕዲ ኮይኑ ይስምዓኒ። ስለዚ ተለማመድ ጥራሕ ተኢለካ እንታይ ገይረ እየ ክለማመድ ክትብል ትኽእል ኢኻ፣ ግን መዓልታዊ ምልምማድ፣ መዓልታዊ ድምጽኻ ምእላይ ማለት እዩ። ብሓይሊ፣ ብዓውታ፣ ብምጭዳር ዘይኮነ ኸኣ ብሜላ። እዚ ካበይ ትረኽቦ እቲ ደገፋት ንዓኻ ምልከት፣ ግን ነዚ መዝሚዝካ እንድሕር ሰሪሕካ ጽቡቕ ክትከይድ ትኽእል ኢኻ ዝብል ኣረኣእያ ኣለኒ። Thank you። እቲ መሰረታዊ ተውህቦ ኣለካ፣ ክትሰርሓሉ ዝተባህለካ ምኽሪ ኣብ ውሳነ ክኣቱ ናተይ ይፋል እያ። ኣነ ኣብቲ ካልኣይ መድረኽ ዝተባህለካ ሰሪሕካ ክትመጽእ ስለ ዝደሊ ሰኒ እያ ውሳነይ። ናተይ እውን ብተመሳሳሊ እቲ ተዋሂቡካ ዘሎ ርእይቶ ኣብ እዝንኻ ሒዝካዮ ክትከይድ ኣለካ። ኣብ ካልኣይ መድረኽ ኣራኽበና ሰኒ። እንኳዕ ደሓን መጻኻ። እንኳዕ ደሓን ጽናሕ። ናብዚ መድረኽ ናይ ሽንግርዋ ኣካዳሚ። እንኳዕ ደሓን ጽናሕ። ቅድሚ ሕጂ መጺኻ ነርካ ዲኻ? ኣይፈልጥን እየ። መጀመርያኻ እዩ። ሽምካ? ኣዱሊስ ብርሃነ። ኣዱሊስ ብርሃነ። ኣየነይቲ እያ እታ መወዳደሪት ደርፍኻ? ናይ ኦሬን ሳልሕ ላንጋ ላንጋ። ዘይሻቕል ከይመስለኪ ሃለዋትኪ ዘይሓትት ጽብቕተይ፣ ጽቡቕ ኣላ ጥዒምዋ የብልን እሞ ይፈርህ ብውሽጠይ። ዘይሻቕል ከይመስለኪ ሃለዋትኪ ዘይሓትት ጽብቕተይ ጽቡቕ ኣላ ጥዒምዋ ይብልን እሞ ይፈርህ ብውሽጠይ። ህዋሳተይ ሕማቕ ኣልሚድክዮ ጨው ስኢኑ ናብራ ጸሊአዮ ሰውነተይ ሙቖት ኣልሚድክዮ ናይ ደሓን ዶ ሎሚ ገዲፍክዮ ላንጋ ላንጋ ፍቕሪ ላንጋ ላንጋ ናብራ ላንጋ ናብራ ላንጋ ላንጋ ይትረፈኒ ክቐብጽ ዋጋ መገሻ ምስ በልክኒ ኣሚነ እንድየ ኣፋንየኪ እንታይ ደኣ ኾይንኪ ፍቕርተይ ዘይኣመልኪ ጌርኪ ገዲፍክኒ እንተኾንኪ ስለምንታይ ዘይትነግርኒ ብመጻኹ መጻኹ ጸሚመ ኣብ ተስፋ በይነይ ተጋዲመ። በሊ ፍቱተይ ይኣክል ናብራ ማዕዶ ማዕዶ ወይ ምጽኒ ክንምስርት ኣጉዶ ወይ ኣቕብጽኒ በይነይ ክላመዶ ላንጋ ላንጋ ፍቕሪ ላንጋ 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 ናብራ ላንጋ ላንጋ ይትረፈኒ ክቐብጽ ዋጋ። ሕራይ ኣድሪስ፣ እቲ ፎርማ ኣብ ቦትኡ ኣሎ፣ ካሪዝማ ኣብ ቦትኡ ኣሎ። እቲ ዝጎድል ነገራት ሓደ እቲ ህርመት ናይታ ኣካይዳ ናይታ ደርፊ ኣብ ውሽጥኻ ክህሉ ኣለዎ። ክስማዓካ ክኽእል ኣለዎ፣ ወይ ብኢድካ ክትሕዞ ምኽኣልካ፣ ወይ ብምንቅስቓሳትካ። ደሓር ኩሉ ንሱ ናብቲ ዋሕዚ ናይቲ ደርፊ ብግቡእ ንኽኸይድ ይሕግዘካ ማለት እዩ። እዚ እንድሕር ተሪፉ ድምፂ ጥራሕ ክንብል ከለና እኳ እታ ድምፂ ጥራሕ ኣብዚ ተቐርብ እምበር እቲ ካልእ ከኣ ኣብ ውሽጢ ክህሉ ክኽእል ኣለዎ፣ ክሰጥም ክሰምር ክኽእል ኣለዎ። ስለዚ ካብቲ ሰኳኹዓ ቃላት ኣትሒዝካ ኩሉ ኣካይዳ ናይታ ደርፊ ይቐለልካ ማለት እዩ። ብሙዚቃ እንድሕር ሓሲብካ፣ ብመሰነይታ ተሓሲብካ ውሽጥኻ ተሎ ኣብቲ ላዕሊ ጥርዚ ናይታ ደርፊ ክትኮስ ዝግብኦ ከኣ፣ ኣብኡ ከኣ ድምፅኻ ክሕይል ክኽእል ኣለዎ። ልኡም ጥራሕ ኣካይዳ እንድሕር ከይዱ ግን እቲ ትጽቢት ትጎድል ማለት እዩ። ተረዲእካ ኣባህላይ? ስለዚ ኣብቲ ክሕይል ዘለዎ፣ ኣብቲ ዓው ክበሃል ዘለዎ ካብ ውሽጢ ክወጽእ ክኽእል ኣለዎ እቲ ድምጺ። ስለዚ ኣብ ውሳኔ ክንኣቱ ኣነ ነዚ መድረኽ እዚ ሰኒ ይበካ ኣለኹ። ናተይ እውን ሰኒ። ሳልሰይቲ ሰኒ። ሰላማት። ሰላም። ናሆም፣ ከመይ ኣለኻ? ጽቡቕ። በቃ ዓሚል ናይ ሽንግርዋ ኢኻ። ሓቀይ? ዳርጋ። ሕራይ፣ ናይ መን ደርፊ ቀሪብካልና ኣለኻ ናሆም? ናይ ነፍሰሄር የማነ ገብረሚካኤል ባርያ። ከመይ ኣለኺ ዝናፍቐኪ ፍቕረይ፣ ኣበይ ኣለኺ ዝናፍቐኪ ፍቕረይ፣ እኽለ ማይ ኣብዩኒ ምስ ተረፍኩ ንበይነይ፣ ኣይወግሕን ኢሉኒ ጸቢቡኒ ዓቕለይ። መሬት ንርእሳ ኢላ ክትወግሕ ክጽበ፣ ኣሕሊፈዮ ጸልማት ሓሳብ ተጎልቢበ። መሬት ንርእሳ ኢላ ክትወግሕ ክጽበ፣ ኣሕሊፈዮ በይነይ ሓሳብ ተጎልቢበ። መዓልታት ነዊሑኒ ክጽብጽብ በብሓደ፣ ይሓልፈለይ ተበልኩ መሊሱ ዝገደደ፣ መሊሱ ዝገደደ። ጸዊዐኪ ነይረ ኣይሰማዕክንን ዓንተቦ፣ ኣንቲ ጽላል ኣውሊዕ ጽላል ዓባይ ዳዕሮ። ጸዊዐኪ ነይረ ኣይሰማዕክንን ዓንተቦ፣ ኣብቲ እዋን ጽልግልግ ጸሓይ ዕራርቦ። ኣየድሃብክለይን ኣይረኸብኩን ዕድል፣ ሰላም እኳ ክብለኪ፣ ሰላም እኳ ክብለኪ፣ ንደቓይቕ ከዕልል ተሻቒለ እምበር። ሕራይ ናሆም፣ ሓደ እቲ ድምፂ ናትካ ረጒድ ምዃኑ እሞ ብቁመትካ ሕፅር ኢልካ ሓቀይ። ሕጂ ዝያዳ ገሪምኒ። ኣነ ብሓቂ ንፉዕ፣ ሙሉእ ዝኾነ ድምፂ ሰሚዐ። ቀጽሎ፣ ንፉዕ። ሓንቲ እንታይ ሕጂ ምስቲ ምልኣት ከኣ ክምላእ ዘለዎ ኣብ ገሊኡ ዳይናሚክስ ከኣ ትጥቀም ኔርካ፣ ቀስን ዓውታን ዝያዳ ይህብትዎ ማለት እዩ። እቲ ተቕርቦ ዝያዳ ከኣ ጽቡቕ ይኸውን። ኣብ ውሳኔ ተኣቲና፣ ሰኒ እዩ ናተይ ውሳነ። ካልኣይቲ ሰኒ። ሰለስተ ሰኒ ረኺብካ ኣለኹ። ዝኸበርኩም ተዓዘብትና፣ ንሎሚ ዝበልናዮ ውድድር ኣብዚ ተዛዚሙ ኣሎ። ሎሚ ዝበልናዮ ውድድር ኣብ ዞባ ማእከል ኣብዚ ተዛዚሙ ኣሎ። ስለዚ እምበኣር ኣብ ዝመጽእ ክኸውን ብረኸብና። ብሩኽ መዓልቲ። የቐንየልና። ሎሚ ዝበልናዮ ውድድር ኣብ ዞባ ማእከል ኣብዚ ዛዚምና ኣለና። ክሳብ ሽዑ ኣብ ዘለኹሞ ሰላም ጥዕና ንምነ።